ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 13 ነሓሰ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ኣብ ዞባ ደቡባዊ ቀይሕ ባሕሪ ትካላት ጥዕና ዘመናዊ መሳርሒታት ይዓጥቃ ኣለዋ። ኣብ ዞባ ማእከል ሓደጋታት ተሽከርከርትን ሳዕቤናቱን ከም ዝወሰኸ ተሓቢሩ። መደብ ውህለላን ንኡስ ልቓሕን ኣብ ንኡስ ዞባ ኣፍዓበት ንዘሰላሰሎ ንጥፈታት ገምጊሙ። ኣሜሪካ ኣብ መሬት ደቡብ ኮርያ ስርዓተ ሚሳይል ናይ ምትካል መደባ ከየተገበረቶ ከም ዘይትተርፍ ቻይና ገሊጻ። ኣብ 2022 ኣብ ምዕራብ ኤውሮጳ ዝለዓለ ሓደጋታት ባርዕ መሮር ዝተኸስተላ ዓመት ምዃና ተሓቢሩ። መንግስቲ እስራኤል ኣብ ምዕራባዊ ገማግም ኣማኢት ተወሰኽቲ ሰፈራታት ክሃንጽ ወሲኑ። ዝርዝር ዜና፣ ፈለማ ግን ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ ምርመራታት ሰለስተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣድራሽኦም ድማ ባርጅማ፣ ቪላጆን ተሰነይን እዩ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ኣርባዕተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳዕ ሎሚ 10,133 በጺሑ ኣሎ። 9,953 ካብዚኣቶም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 77 ድማ ጌና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 12 ነሓሰ 2022። ኣብ ዞባ ደቡባዊ ቀይሕ ባሕሪ ትካላት ጥዕና ዝዓጥቅኦ ዘለዋ ዘመናዊ መሳርሒታት ላቦራቶርን ካልእ ዝተራቐቐ መነጸሪ ሕማማትን ብብቕዓት ኣብ መዓላ ንምውዓል ዝሕግዝ ስልጠና ኣብ ዓሰብ ተዋሂቡ። ኣብቲ ስልጠና ካብ ሰለስተ ንኡስ ዞባታት ዝተዋጽኡ 30 ሰብ ሞያ ላቦራቶሪ ከም ዝተሳተፉ ወኪል ኤሪና ሓቢሩ። ነቲ ስልጠና ዝሃበ ካብ ሃገራዊ ላቦራቶሪ ኣቶ ፊልሞን ሓጎስ፣ ቅድሚ ሕጂ ንሕማም ሽኮር፣ ዓባይ ሰዓልን ካልእን መርመራታት ንምግባር ብቕምሶ ወይ ድማ ተሓካሚ ናብ ኣስመራ ብምስዳድ ይካየድ ምንባሩ ጠቒሱ፣ ኣብዚ ግዜ እዚ ግን ነዚ ዝፈትሕ ኣብ ሆስፒታል ዓሰብ ከምኡ እውን ኮማዊ ሆስፒታላት ዕድን ጢዖን ዘመናዊ መሳርሒታት ኣታትዩ ከም ዘሎ ገሊጹ። ኣብ ዞባ ደቡባዊ ቀይሕ ባሕሪ ዝርከባ ትካላት ጥዕና ብዓቕሚ ሰብን መሳርሒታትን ንምድልዳል ሓያል ጻዕሪ ክካየድ ምጽንሑ ካብ ጨንፈር ሚኒስትሪ ጥዕና ዝተረኽበ ሓበሬታ ኣፍሊጡ። ኣብ ዞባ ማእከል ኣብ ቀዳማይ መንፈቕ 2022 ሓደጋታት ተሽከርከርትን ሳዕቤናቱን ከም ዝወሰኸ ፖሊስ ትራፊክ ሓቢሩ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ዞባ ማእከል ምስ ናይ ዝሓለፈ ዓመት ብምንጽጻር ኣብ ቀዳማይ መንፈቕ 2022 ሓደጋታት ተሽከርከርትን ሳዕቤናቱን ከም ዝወሰኸ ፖሊስ ትራፊክ ዞባ ማእከል ኣፍሊጡ። ኣዛዚ ፖሊስ ትራፊክ ዞባ ማእከል ሜጀር ሃይለ በራኺ ንኤሪና ኣብ ዝሃቦ ሓበሬታ፣ ኣብ ቀዳሞት ሽዱሽተ ኣዋርሕ ብዘጋጠመ 1,355 ሓደጋታት ትራፊክ 15 ሰባት ክሞቱ እንከለዉ፣ 306 ከቢድን ፈኲስን ኣካላዊ ጉድኣት ከም ዝወረዶም፣ ኣብ ንብረት ድማ ልዕሊ 8.8 ሚልዮን ናቕፋ ዝግመት ዕንወት ከም ዝወረደ ገሊጹ። ሓደጋታት ንምክልኻል ብዝተኻየደ ጻዕሪ ድማ፣ 39,465 ተሽከርከርቲ ብምጥሓስ ሕጊ ትራፊክ ተኸሲሰን፣ ብድምር ልዕሊ 7.7 ሚልዮን ናቕፋ ከም እተቐጽዓ ሓቢሩ። እዚ ከምዚ ኢሉ እንከሎ፣ ፖሊስ ትራፊክ ዞባ ማእከል ምስ ጨንፈር ሕግን ስርዓትን ተሓባቢሩ፣ ለበዳ ሕማም ኮሮና ቫይረስ ንምክልኻል ንዝወጸ መምርሒ ብምጥሓስ፣ ድሕሪ እቲ ዝተወሰነ ሰዓት ክንቀሳቐሳ ዝተረኽባ 1,822 ተሽከርከርቲ፣ ብጠቕላላ ልዕሊ 1.5 ሚልዮን ናቕፋ ከም እተቐጽዓ እውን ሜጀር ሃይለ ኣፍሊጡ። ብተመሳሳሊ ኮድ 1 ክንሰን ገንዘብ እናኽፈላ ኣብ ዘይምልከተን ንጥፈት ዝተዋፈራ 108 መካይን ነፍሲ ወከፈን 5,000 ናቕፋ ገንዘባዊ መቕጻዕትን ንሰለስተ ወርሒ ካብ ምንቅስቓስ ደው ክብላን ከም እተበየነለን ገሊጹ። ብኻልእ ወገን ብጸሓያዊ ጸዓት ዝንቀሳቐሳ ሞተር ብሽክሌታ ታርጋ ክሰቕላ ብዝወጸ መምርሒ መሰረት ዛጊት 1,500 እቲ ዝሕተት ቅጥዕታት ኣማሊአን ሰሌዳ ከም ዝሰቐላ ኣብሪሆም። ኣብ መወዳእታ ሜጀር ሃይለ እናወሰኸ ዝመጽእ ዘሎ ሓደጋታት ተሽከርከርትን ሳዕቤናቱን ንምግታእ መራሕቲ ተሽከርከርቲ ብሕጊ ትራፊክ ተማእዚዞም ክጓዓዙ፣ ኣብ ምንቅስቓስ መስተን ክቱር ናህርን ከወግዱ፣ ጥዕና መኪንኦም ከረጋግጹ፣ ኣጋርን ሰብ ብሽክሌታን ብዝተወሰነሎም መስመራት ክመላለሱ፣ ከምኡውን ንድሕነት ህዝቢ ዝተዋፈሩ ኣባላት ትራፊክ ንዝህብዎ ሓበሬታ ከኽብሩ ተላብዩ። መደብ ውህለላን ንኡስ ልቓሕን መውል ኣብ ንኡስ ዞባ ኣፍዓበት ልዕሊ 12 ሚልዮን ናቕፋ ብመልክዕ ልቓሕ ከም ዝዘርግሐ ናይ ቀዳማይ መንፈቕ ንጥፈታቱ ኣብ ዝገምገመሉ ርክብ ገሊጹ። ሓላፊ መውል ዞባ ሰሜናዊ ቀይሕ ባሕሪ ኣቶ ዓብዱ ኢብራሂም ኣብ ዘቕረቦ ጸብጻብ፣ እቲ ትካል ዘድሊ ቅጥዕታት ንዘማልኡ ብጉጅለን ብውልቅን ዝነጥፉ ልቓሕ ከም ዘፍቅድ ጠቒሱ፣ ኣብ ቀዳሞት ሽዱሽተ ኣዋርሕ ን1,179 ዜጋታት ብድምር ልዕሊ 12 ሚልዮን ናቕፋ ልቓሕ ከም ዝሃበ፣ ካብቲ ኣቐዲሙ ዝዘርግሖ ልቓሕ ድማ ኣስታት 9 ሚልዮን ናቕፋ ከም ዝኣከበ ሓቢሩ። ኣቶ ዓብዱ ኣስዒቡ፣ ኣብዚ ካልኣይ መንፈቕ ልዕሊ 14 ሚልዮን ናቕፋ ልቓሕ ከከፋፍልን ልዕሊ 10 ሚልዮን ውንዙፍ ዕዳ ክእክብን መደብ ሒዙ ከም ዘሎ ኣነጺሩ። ኣካያዲ ስራሕ መውል ኣቶ ታፍላ ኣስመሮም ብወገኑ፣ ኣብ ንኡስ ዞባ ኣፍዓበት ኣብ ትግባረ መደባት ስራሕ ለውጢ ተራእዩ ከም ዘሎ ጠቒሱ፣ ሰራሕተኛታት መውል ምስ ተጠቀምቲ ብቐረባ ብምስራሕ ጽፉፍን ቅልጡፍን ኣገልግሎት ክህቡ፣ ምውንዛፍ ክፍሊት ዕዳ ድማ ሃሳዪ ምዃኑ ዓማዊል ብግቡእ ክርድኡ ኣተሓሳሲቡ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ከኣ፣ ኣብቲ ንኡስ ዞባ ኣጋጢሙ ብዝነበረ ዋሕዲ እቶት ሕርሻ ብዙሓት ተለቃሕቲ ዕድኦም ብኣጋ ክመልሱ ከም ዘይከኣሉ፣ ሎሚ ዓመት ግን ውንዙፍ ዕድኦም ክኸፍሉ ምምሕዳር ንኡስ ዞባ ኣድላይ ምትሕብባር ክገብር ምዃኑ ገሊጹ። መደብ ውህለላን ንኡስ ልቓሕን ዞባ ሰሜናዊ ቀይሕ ባሕሪ ኣብ 14 ንኡስ ዞባታት፣ 132 ምምሕዳራት ከባብን 414 ዓድታትን ዝነጥፍ ኮይኑ፣ ኣስታት 47 ሚልዮን ውንዙፍ ሚዛን ልቓሕን 4,288 ዓማዊልን ኣለዎ። ኣብ ንኡስ ዞባ ሰረጀቓ ብቕዓት ትምህርቲ ብምሕያል ተሳታፍነትን ውጽኢትን ተምሃሮ ክብ ንምባል ሓያል ጻዕርታት ይካየድ ከም ዘሎ ተሓቢሩ። ሓላፊ ትምህርቲ ኣብቲ ንኡስ ዞባ መምህር ዳንኤል ሰሎሙን ንኤሪና ኣብ ዝሃቦ ሓበሬታ፣ ዝርግሐ ኣብያተ ትምህርቲ ካብ መውዓሊ ህጻናት ክሳዕ ካልኣይ ደረጃ ተመጣጣኒ ስለ ዝኾነ፣ ተምሃሮ ኣብ ቀረባኦም ትምህርቶም ከም ዝከታተሉ፣ ተሳታፍነት ደቂ ኣንስትዮ ድማ ብቑጽሪ ካብ ናይ ደቂ ተባዕትዮ ከም ዝዛይድ ብምግላጽ፣ ኣብያተ ትምህርቲ እኹላት መምህራንን ዝተማልአ መሳለጥያን ስለ ዘለወን፣ መስርሕ ምምሃርን ምስትምሃርን ብጽፈት ከም ዝሰላሰል ኣብሪሁ። ንናይ መጻኢ መደባት ብዝምልከት መምህር ዳንኤል፣ ናይ መባእታ ኣብያተ ትምህርቲ ናብ ማእከላይን ካልኣይን ደረጃ ንምዕባየን ጻዕርታት ክካየድ ምዃኑ ጠቒሱ፣ ንዕቱብነትን ተገዳስነትን መምህራን ሞጊሱ። ኣብ ንኡስ ዞባ ሰረጀቓ 12 መውዓሊ ህጻናት፣ 15 ኮማዊ መውዓሊ ህጻናት፣ 17 ናይ መባእታ፣ ሸውዓተ ናይ ማእከላይ ደረጃ፣ ሰለስተ ናይ ካልኣይ ደረጃ፣ ብጠቕላላ 54 ትካላት ትምህርቲ ከም ዘለዋ፣ ኣብ ዓመተ ትምህርቲ 2021-2022 ድማ ልዕሊ 16,000 ተምሃሮ ከም ዘእንገዳ ክፍለጥ ተኻኢሉ ኣሎ። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣሜሪካ ኣብ መሬት ደቡብ ኮርያ ዝተራቐቐ ስርዓተ ሚሳይል ናይ ምትካል መደብ ከየተግበረቶ ከም ዘይተርፍ ቻይና ስግኣታ ገሊጻ። ሚኒስትሪ ጉዳያት ወጻኢ ቻይና ትማሊ 12 ነሓሰ ኣብ ዘውጽኦ መግለጺ፣ እቲ ዘመናዊ ኣጽዋር ንሃገሩ ጸጥታዊ ስግኣት ክኸውን ከም ዝኽእል ብምጥቃስ፣ በቲ ጉዳይ ምስ ደቡብ ኮርያ ትዘራረብ ከም ዘላ ኣረዲኡ። ላዕለዎት ሰብ መዚ ክልቲኤን ሃገራት ኣብ ዝሓለፈ ቀረባ መዓልታት ኣብ ዘካየድዎ ርክብ፣ ደቡብ ኮርያ ምትካል ናይቲ ኣጽዋር ኣብ ዞባ ኤስያ ከይተረፈ ዘስዕቦ ስግኣት ቀሊል ከም ዘይከውን ተረዲኣ ዳግመ ግምት ክትገብረሉ እያ ቻይና ኣተሓሳሲባ። ይኹን እምበር፣ ወተሃደራዊ ዓቕማ ንምድንፋዕ ትሰርሕ ከም ዘላ እትሕብር ደቡብ ኮርያ፣ ስርዓተ ሚሳይል ኣሜሪካ ኣብ ምርግጋጽ ትውጥን ኣገዳሲ ተራ ከም ዝህልዎ ክትገልጽ ጸኒሓ እያ። ደቡብ ኮርያ ነቲ ካብ ነዊሕ፣ ማእከላይን ሓጺርን ርሕቀት ዝተወንጨፈ ሚሳይላት ናይ ምምካን ዓቕሚ ከም ዘለዎ ዝግለጽ ጸረ ሚሳይል፣ ካብ ሰሜን ኮርያ ክመጽኣ ንዝኽእል ስግኣት ንምዕጋት ክትጥቀመሉ ምዃና እያ ትሕብር። ምትእትታው ኣሜሪካ ኣብ ዞባ ኤስያ ንጸጥታ ናይቲ ዞባ ኣብ ሓደጋ ከእትዎ ከም ዝኽእል ወተሃደራውያን ተንተንቲ ክገልጹ ጸኒሖም እዮም። 2022 ኣብ ደቡባዊ ምዕራብ ኤውሮጳ ዝለዓለ ሓደጋታት ባርዕ መሮር ዝተኸስተላ ዓመት ምዃና ጸብጻባት ሓቢሮም። ፈረንሳ፣ ስጳኛን ፖርቹጋልን በቲ ሓደጋ ሕልፊ ካልኦት ሃገራት ከም ዝተሃስያ ዝጠቐሱ እቶም ጸብጻባት፣ ኣብ ሰለስቲአን ሃገራት ዓሰርተታት ኣሽሓት ሄክታር ከም ዝተሃሞኸን ከቢድ ብከላ ኣየር ከም ዘስዓበን ኣረዲኦም። ኣብዚ እዋን እዚ ኣብ ፈረንሳ ተኸሲቱ ዘሎ ሓደጋ ባርዕ መሮር ካብ ምቁጽጻር ወጻኢ ብምዃኑ፣ ንምግትኡ ሓያሎ ሃገራት ኤውሮጳ ደገፍ ይገብራ ምህላወን ተፈሊጡ። እዚ ከምዚ ኢሉ እንከሎ፣ ኣብ ፈረንሳ ኣብዚ ዓመት እዚ ሓደጋታት ባርዕ መሮር ናይ ዘስዓቦ መጠን ትፋእ ካርቦን ድሕሪ 2023 ኣብ ዝለዓለ ደረጃ ከም ዝበጽሐ ተፈሊጡ። ብዘይካዚ፣ ዓመት 2022 ብደረጃ ዓለም ብሰንኪ ሓደጋታት ባርዕ መሮር ዝለዓለ ብከላ ኣየር ዝተረኣየላ ምዃና ጸብጻባት ኣከባቢ ሓቢሮም። ኣብ ኤውሮጳ ተኸሲቱ ዘሎ ክቱር ዋዒ ጠንቂ ሓደጋታት ባርዕ ጥራይ ዘይኮነ፣ ጠንቂ ከቢድ ደርቂ እውን ይኸውን ከም ዘሎ ይግለጽ ኣሎ። ብሰንኪ እቲ ደርቂ ብርክት ዝበላ ሃገራት መቑነን ማይ ከተኣታትዋ ጀሚረን ምህላወን እውን ይጥቀስ። ብደረጃ ዓለም ክሊማዊ ምምዝባል ዘስዓቦ ማዕበላዊ ዋዒ፣ ዕልቕልቕ፣ ባርዕን ካልእ ሓደጋታትን በብዓመቱ እናወሰኸ ይመጽእ ከም ዘሎ ይፍለጥ። መንግስቲ እስራኤል ኣብ ምዕራባዊ ገማግም ኣማኢት ተወሰኽቲ ሰፈራታት ክሃንጽ ንዘውጽኦ መደብ ትማሊ 12 ነሓሰ ኣጽዲቕዎ። መስርሕ ህንጸት ናይቲ ኣብ ደቡባዊ ምዕራብ ከተማ ናብልስ ዝህነጽ ዘይሕጋዊ ሰፈራታት ኣብ ቀረባ መጻኢ ከም ዝጅምር መንግስቲ እስራኤል ኣፍሊጡ ኣሎ። እዚ ሓድሽ ውጥን ኣብ ምዕራባዊ ገማግምን ወሽመጥ ቓዛን ኣንጻር እስራኤል ንዝቐንዐ ዝካየድ ዘሎ ተቓውሞታት መሊሱ ክዘጋህሮ ምዃኑ ናይ ቀረባ ተዓዘብቲ ይጠቕሱ። እስራኤል ኣብ ዝሓለፈ ሰሙን ኣብ ወሽመጥ ቓዛ ኣብ ዘካየደቶ ደብዳብ ልዕሊ 40 ፍልስጤማውያን ከም ዝተቐትሉን ኣስታት 400 ካልኦት ከም ዝቖሰሉን ይዝከር። ባይቶ ጸጥታ ሕቡራት ሃገራት ነዚ እስራኤል ኣብ ልዕሊ ፍልስጤማውያን ተካይዶ ዘላ ተጻብኦታት ካብ ምኹናን ሓሊፉ ዝወሰዶ ስጉምቲ ብዘይምህላዉ ካብ ሓያሎ ወገናት ተቓውሞ ይገጥሞ ኣሎ። እስራኤል ኣብቲ ብ1967 ብወራር ጎቢጣ ዝሓዘቶ ምዕራባዊ ገማግም ልዕሊ 600,000 ዜጋታት ኣስፊራ ከም ዘላ ጸብጻባት የረድኡ። እስራኤል ትማሊ 12 ነሓሰ ንልኡላውነትን መሬታዊ ሓድነትን ሊባኖስ ዝጥሕስ በረራ ከም ዘካየደት ምንቅስቓስ ሒዝቡላህ ከሲሱ። ብመሰረት መግለጺ ምንቅስቓስ ሒዝቡላህ፣ እስራኤል ኣብ ክሊ ኣየር ደቡባዊ ሊባኖስ ተኹታኺ በረራ ሰብ ኣልቦ ነፋሪት ከም ዘካየደት ተፈሊጡ። እታ ነፋሪት ብሓይሊ ኣየር ሊባኖስ ተዓጊታ ከም እትምለስ እኳ እንተተገብረ፣ እቲ ስጉምቲ ኣብ መንጎ እስራኤልን ምንቅስቓስ ሒዝቡላህን ንዝጸንሐ ምትፍናን መሊሱ ከም ዘኽርሮ ናይ ቀረባ ተዓዘብቲ ሓቢሮም። ኣብ መወዳእታ ዝሓለፈ ወርሒ ግንቦት፣ ሰብ ኣልቦ ነፋሪት እስራኤል ኣብ ደቡባዊ ሸነኽ ሊባኖስ ዛጊት ጠንቁ ብዘይተነጸረ ምኽንያት ወዲቓ ከም ዝተሓምሸሸት ጸብጻባት የረድኡ። እስራኤልን ምንቅስቓስ ሒዝቡላህን ኣብ 2006 ድሕሪ ዘካየድዎ ውግእ ስምምዕ ምቁራጽ ተኹሲ ከም ዝተገብረ፣ እስራኤል ግና ነቲ ስምምዕ ኣብ ሓደጋ ዘእቱ ተኹታኺ ወተሃደራዊ ንጥፈታት ተካይድ ከም ዘላ እቲ ምንቅስቓስ ክኸስስ ጸኒሑ ኣሎ። 26 ሃገራት ምዕራብ ንዩክሬን ናይ ልዕሊ 1.5 ቢልዮን ዶላር ተወሳኺ ወተሃደራዊ ደገፍ ክገብራ ምዃነን ሓቢረን። ሚኒስትራት ምክልኻል ናይተን ሃገራት ብ11 ነሓሰ ኣብ ዴንማርክ ኣብ ዘካየድዎ ርክብ እዩ ንዩክሬን ሚሳይላት ዘጠቓለለ ኣጽዋር ክለኣኽ ከም ዝተረዳድኡ ዝግለጽ ዘሎ። ይኹን እምበር፣ እቲ መብጽዓ ዝትግበረሉ ግዜ ብንጹር ኣይተሓበረን። ሃገራት ምዕራብ ከም ኣካል ናይቲ ንሩስያ ንምንጻል ዘካይድኦ ዘለዋ ወፍሪ፣ ኣቐዲመን ናይ ቢልዮናት ዶላር ኣጽዋር ናብ ዩክሬን ከም ዝለኣኻ፣ እንተኾነ ግና እቲ ወተሃደራዊ ደገፍ ኣብ ምቕያር ሚዛን ሓይሊ ኣብ ኲናት ዩክሬን ዘምጽኦ ለውጢ ከም ዘየለ ወተሃደራውያን ተንተንቲ ይጠቕሱ። ነቲ ኲናት ትቕስቅሶን ተጓህሮን ዘላ ኣሜሪካ፣ ካብ ዝሓለፈ ወርሒ ለካቲት ጥራይ ንዩክሬን ናይ ኣስታት 9 ቢልዮን ዶላር ኣጽዋር ከም ዝለኣኸትላ እዩ ዝሕበር። ሰራዊት ሩስያ ንሓያሎ ካብቲ ሃገራት ምዕራብ ናብ ዩክሬን ዝልእኽኦ ዘለዎ ኣጽዋር ገና ኣብ መዓላ ከይወዓለ ከም ዘዕንዎ እዩ ዝግለጽ። ቬንዙዌላን ኮሎምቢያን ከም ኣካልቲ ዲፕሎማስያዊ ዝምድነአን ናብ ንቡር ንምምላስ ዝበጽሖ ስምምዕ ብ11 ነሓሰ ኣምባሳደራት ከም ዝተለዋወጣ ኣፍሊጠን። ብዘይካዚ እተን ሃገራት ንኣስታት 7 ዓመታት ዕጹው ኮይኑ ዝጸንሐ ዶባተን ናይ ምኽፋት ስጉምቲ ከም ዝወስዳ ገሊጸን። ቬንዙዌላን ኮሎምቢያን ኣብ መንጎአን ድሕሪ ዝተፈጥረ ዘይምቅዳው ዘራኽበን 2500 ኪሎ ሜተር ዶባት ካብ 2015 ዓጽየንኦ ከም ዝጸንሓ ጸብጻባት የረድኡ። ብዘይካዚ ከም ኣካል ናይቲ ተበጺሑ ዘሎ ስምምዕ ክልቲአን ሃገራት ስሩዕ ንግዳዊ ንጥፈታት ክጅምራን ዶባዊ ጸጥታ ንምውሓስ ብሓባር ክሰርሓን ምዃነን ኣፍሊጠን ኣለዋ። ቬንዙዌላን ኮሎምቢያን ካብ 2015 ንሓድሕደን ክወቓቐሳ ድሕሪ ምጽናሕ፣ ካብ ፈለማ 2019 ዲፕሎማስያዊ ዝምድነአን ብወግዒ ከም ዝበተኻ ይዝከር። ዲፕሎማስያዊ ዘይምቅዳው ክልቲአን ጎረባብቲ ሃገራት ኢድ ግዳማውያን ወገናት ብሓፈሻ፣ ናይ ኣሜሪካ ድማ ብፍላይ ከም ዝነበሮ እዩ መንግስቲ ቬንዙዌላ ዝወቅስ። ኣብ ኣርጀንቲና ኣብዚ ዓመት እዚ መጠን ቁጠባዊ ዝቕባበ ናብ ልዕሊ 70 ሚእታዊት ከም ዝዓረገ ስታቲስቲካዊ ጸብጻባት እታ ሃገር ሓቢሮም። እቲ ቁጠባዊ ተርእዮ ኣብታ ሃገር ኣብ ውሽጢ 30 ዓመታት ካብ ዘጋጠመ ተመሳሳሊ ክስተት እቲ ዝኸፍአ ምዃኑ እቶም ጸብጻባት ብተወሳኺ ኣረዲኦም። ብመሰረት እቶም ጸብጻባት ኣብ ካልኣይ ርብዒ ናይዚ ዓመት እዚ ጥራይ መጠን ዝቕባበ ብኣስታት 7.4 ሚእታዊት ክብ ከም ዝበለ፣ እዚ ድማ ኣብ ልዕሊ ዜጋታት ከቢድ ቁጠባዊ ተጽዕኖ ፈጢሩ ከም ዘሎ ተፈሊጡ። መንግስቲ ነቲ ቁጠባዊ ጸገማት ንምፍታሕ ቅልጡፍ ስጉምቲ ክወስድ ህዝቢ ኣርጀንቲና ጻውዒት የቕርብ ኣሎ። ኣብ ኣርጀንቲና ጥራይ ዘይኮነ ኣብ ኤውሮጳ፣ ኣሜሪካ፣ ኣውስትራልያን ኤስያን እውን ተመሳሳሊ ቁጠባዊ ተርእዮታት ተኸሲቱ ከም ዘሎ ይጥቀስ። መጠን ዝቕባበ ብፍላይ ኣብ ገለ ሃገራት ኤውሮጳ ወርሓዊ እናወሰኸ ይመጽእ ብምህላው ቁጠባዊ ዝሕታለ ክስዕብ ዘሎ ተኽእሎ ልዑል ምዃኑ ክኢላታት ናይቲ ዓውዲ ይእምቱ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ክደግመልኩም። ኣብ ዞባ ደቡባዊ ቀይሕ ባሕሪ ትካላት ጥዕና ዘመናዊ መሳርሒታት ይዓጥቃ ኣለዋ። ኣብ ዞባ ማእከል ሓደጋታት ተሽከርከርትን ሳዕቤናቱን ከም ዝወሰኸ ተሓቢሩ። መደብ ውህለላን ንኡስ ልቓሕን ኣብ ንኡስ ዞባ ኣፍዓበት ንዘሰላሰሎ ንጥፈታት ገምጊሙ። ኣሜሪካ ኣብ መሬት ደቡብ ኮርያ ስርዓተ ሚሳይል ናይ ምትካል መደባ ከየተግበረቶ ከም ዘይትተርፍ ቻይና ገሊጻ። 2022 ኣብ ምዕራብ ኤውሮጳ ዝለዓለ ሓደጋታት ባርዕ መሮር ዝተኸስተላ ዓመት ምዃና ተሓቢሩ። መንግስቲ እስራኤል ኣብ ምዕራባዊ ገማግም ኣማኢት ተወሰኽቲ ሰፈራታት ክሃንጽ ወሲኑ። ሓፈሻዊ ዜና በዚ ተፈጺሙ ኣሎ። ምስ ዝተረፉ መደባት ኤሪ ቲቪ ክንገድፈኩም ብወገንና።